ሰላም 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 ተኸታተልቲ ናይ ቻነል፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹም እውን ከምዚ ኸማይ ሰላም ክትብሉ ብዓለም ተስፋ እየ። ብፍላይ ድማ ኣብ ዘለናዮ ግዜ ኣብ ደሓን ቦታ ንክትህልዉ በዓል ምሉእ ተስፋ እየ። ሕጂ እምበኣር ከምቲ ልሙድ ኔዘርላንድ ትግርኛ ይክልወና። ሕጂ ድማ ኣብ ትምህርቲ ከብለኩም። Wie is dat? Wie is dat? መን እዩ እዚ? Heeft u iets anders? Heeft u iets anders? ካልእ ነገር ኣለኩም ዶ? Kun je me helpen? Kun je me helpen? ክትሕግዘኒ ትኽእል ዶ? Wat doe je 's avonds? Wat doe je 's avonds? Wat doe je 's avonds? እንታይ ክትገብር ኢኻ ምሸት? Is dit een veilige omgeving? Is dit een veilige omgeving? እዚ ከባቢ ዕቁብ ድዩ ወይ ኣተኣማማኒ ድዩ? ካብ ባእሲ ክኸውን ይኽእል፣ ካብ ስርቂ ክኸውን ይኽእል፣ ዝተፈላለዩ ክኸውን ይኽእል እዩ ማለት እዩ። Ik zal erover nadenken. Ik zal erover nadenken. ብዛዕባኡ ክሓስበሉ እየ። Deze woning is erg groot. Deze woning is erg groot. እዚ መንበሪ ገዛ ብጣዕሚ ገዚፍ እዩ። Ik wil graag iemand bellen. Ik wil graag iemand bellen. ንዝኾነ ክድውል ሓሲበ ነይረ፣ ንሰብ ማለት እዩ፣ ንሰብ ንጥቀመሉ። ንዝኾነ ሰብ ክድውል ሓሲበ ነይረ። Ik haat wachten. Ik haat wachten. ኣነ ምጽባይ ክጸልእ መዓት እየ፣ ወይ ኣነ ምጽባይ ኣይፈቱን እየ። Ik reken op jou. Ik reken op jou. ብኣኻ ይተኣማመን እየ። Is het riskant? Is het riskant? ሓደጋ ኣለዎ ድዩ? Ik zou mee zijn gegaan. Ik zou mee zijn gegaan. ኣነ ክመጽእ ነይሩኒ። De beslissing is definitief. De beslissing is definitief. እቲ ውሳነ ተወሲኑ እዩ። Hoe laat ben je gaan slapen? Hoe laat ben je gaan slapen? ሰዓት ክንደይ ደቂስካ? Het is aan jou. Het is aan jou. ናባኻ እዩ። ንሓደ ሰብ ክትዛረብ ምግዳፍ ወይ ተዛረብ ንምባል ትጥቀመሉ ሓሳብ እዩ እዚ ማለት እዩ። Het is deze kant op. Het is deze kant op. በዚ ጎድኒ ወይ በዚ ወገን እዩ። Welke talen spreek jij? Welke talen spreek jij? ኣየኖት ቋንቋታት ኢኻ ትዛረብ? Het is onmogelijk. Het is onmogelijk. ዘይከኣል እዩ። Ik ben mijn horloge kwijt. Ik ben mijn horloge kwijt. ኣነ ሰዓተይ ኣጥፊአያ። Ben je hier al lang? Ben je hier al lang? ኣብዚ ሓያል ዶ ጸኒሕካ ወይ ነዊሕ ዶ ጌርካ? Ik spreek twee talen. Ik spreek twee talen. ኣነ ክልተ ቋንቋታት ይዛረብ። Dit is mijn zoon. Dit is mijn zoon. እዚ ወደይ እዩ። Laat me door alsjeblieft. Laat me door alsjeblieft. በጃኻ ኣሕልፈኒ። Wat voor werk doe je? Wat voor werk doe je? እንታይ ስራሕ ኢኻ ትሰርሕ? Waar is de handleiding? Waar is de handleiding? ኣበይ ኣሎ እቲ መምርሒ ወረቐት? ኣብዚኣ ሕጂ ንሕዛ ዘለና ሃንድላይዲንግ ማለት፣ ንኣብነት ገይረ ክነግረኩም እየ። ሕጂ ንኣብነት ሓንቲ ቴሌፎን ትገዝእ እሞ ሓዳሽ፣ ሽዑ፣ እንታይ ከም ትጥውቕ፣ በየናይ ከም ትጅምሮ፣ እቲ ናታ ሓበሬታ ሕጂ እንታይ እዩ? ኣብ ወረቐት ትጸንሓካ ማለት እዩ። ሕጂ እታ ወረቐት ንሳ እንታይ ይበሃል? እቲ መምርሒታት ዝሓዘት ሃንድላይዲንግ ትበሃል ማለት እዩ። ሕጂ ክትርድእዋ ኢለ እየ፣ ምናልባት ኣብዛ ሓሳብ ገይረ ዘለኹ ምርዳእ ከይኣብየኩም። ኦኬ። We werken samen. We werken samen. ንሕና ብሓንሳብ ኢና ንሰርሕ። Heb je dit eerder gedaan? Heb je dit eerder gedaan? ቅድሚ ሕጂ ጌርካዮ ትፈልጥ ዶ ነዚ? ወይ ትፈልጥ ዲኻ ነዚ? Het is erg handig. Het is erg handig. እዚ ብጣዕሚ ምቹእ እዩ። Mag ik het passen? Mag ik het passen? ክዕቅኖ ይኽእል ድየ ወይ ይፍቀደኒ ድዩ? ሕጂ ክዳን ወይ ጫማ ኣብ ዝኾነ ሱፐርማርኬት ኬድካ፣ ንኣብነት ዝኾነ ስረ ክትዕቅን ደሊኻ ወይ ጫማ ማለት እዩ፣ ክዕቅኖስ ይፍቀደኒ ድዩ? ክዕቅኖ ይኽእል ድየ ክትብል ከለኻ ኢኻ ትጥቀመሉ እዚ ሓሳብ እዚ ማለት እዩ። Mag ik het passen? Waar kan ik betalen? Waar kan ik betalen? ኣበይ ክኸፍል ይኽእል? Dat was stressvol. Dat was stressvol. ንሱ ብጣዕሚ ዘጨንቕ ነይሩ ወይ ኣጨናቒ ነይሩ። Zij is niet populair. Zij is niet populair. ንሳ ፍልጥቲ ወይ ህብብቲ ኣይኮነትን። Ik kan het nu niet doen. Ik kan het nu niet doen. ኣነ ሕጂ ንዕኡ ክገብሮ ኣይክእልን እየ። Ik begrijp het nu. Ik begrijp het nu. ሕጂ ተረዲኡኒ። Ik wil iets kopen. Ik wil iets kopen. ኣነ ዝኾነ ነገር ክገዝእ ደልየ ወይ ክዕድግ ደልየ። Wat doe jij? Wat doe jij? Wat doe jij? እንታይ ትገብር ኣለኻ? Ik luister graag naar muziek. Ik luister graag naar muziek. ኣነ ደርፊ ብጣዕሚ እየ ዝሰምዕ። Ben je ooit in Italië geweest? Ben je ooit in Italië geweest? ናብ ኢጣልያ ኣቲኻ ዶ ትፈልጥ? ናብ ዓዲ ጣልያን ማለት እዩ። ወይ በጺሕካ ዶ ትፈልጥ? Hoe is het weer? Hoe is het weer? ከመይ ኣሎ ኩነታት ኣየር? Het is van mij. Het is van mij. ንሱ ናተይ እዩ። ኦኬ፣ እምበኣር ተኸታተልቲ ናይ ቻነል፣ ከምዚ ናይ ሎማዓንቲ ቪድዮ እዚኣ እያ ነይራ። እታ ተስፋ ይገብር ድማ ካብዛ ቪድዮ እዚኣ ገለ ተማሂርኩም ክትከዱ፣ ከምኡ እውን ብሓፈሻ ካብዚ ነውርዶ ዘለና ቪድዮታት ገለ ተማሂርኩም ክትኮኑ ተስፋ ይገብር። ዝኾነ ርእይቶ እንተ ደኣ ሃልይኩም ኣብ ታሕቲ ጸሓፉለይ። ትጽሕፉለይ ኣለኹም፣ ይርእዮ ኣለኹ። ከምኡ እውን ሕቶታት እውን ሓቲትኩም ኣለኹም። ኩሉ ኣኪበ ሓንቲ ቪድዮ ገይረ ከውርደልኩም እየ ማለት እዩ። ኩሉ ይርእየ እየ። እቲ ሕቶታት እንተ ደኣ ሃልይኩም ኣብ ታሕቲ ጸሓፉለይ ኢኹም። ኩሉ መልሲ ኣብ ሓንቲ ቪድዮ ኩሉ ጠሪፈ ከምጽኣልኩም እየ ማለት እዩ። ነቲ ኩሉ ተሳትፎኹም ድማ ብጣዕሚ እየ ዘመስግነኩም። ንሕጂ እዛ ቪድዮ እዚኣ እያ ነይራ። ኣብ ልበይ ሰፈርኩም እናበልኩ ክፋነወኩም። ሰሰናዩ።